نبعت سمهار مسرعيس كلاتن النبعين دياقون ولا قامعتو تتجمعتلو تبعتاوي تفترو تتقيمو كجنحني جميرو بجهني لكن بس ما أنبلا نبعت يزولد نايم تايفالي غزي بلن كم قطعيلو أنت دياقون نفعل لكوي نازلنا من هالبات كلا اجزي زين الرخب نخون كم يكيرك حوالي الكاتريو بلت نبعتها جربرب النابلت دحرزس دياقونون نبعت صرر كبلي جميرو قدن كأبدو سلازلو ودما نخلنا هدأن سمهارجن كتهدأ كالتن سحبا بيلوخا أبحق فؤتيو كم قول عخك أباطر الله جمرة سمهاري مثل لاي لعلي خنا عيوخ كبدني كن انتاي كجبر كابت زازي حواتيك واتساي كإلني انبر نعيدا أمسخن كأبتو دس مبلني بلا مودي هكون حوي حتى حساب اللاتني كساي زي نقبر نزي سامساري تحبابرنا زين بلو مسانا تغلق إركازي تخيل بلات كلن كأ بتعمل صبع حساب إيدي هكون بلو صبع حسابي جن قديمة مس نفسي كماخر كحسب اللعد الهواني مس بلن عم نايقز كلن دما ناي تسفاج الرهن صباري ترايو بفلاي سمهار كم زاخت بك زي تصنحت في الشخشخ كتب لها جميرة دحان حدرة إلو دفاني وان مسكدا ملو ليت حسابات كورد كريب كيدك أسي حديرو عواقها وقحتها جن دخان قد جيرولو كبيد دك أسي دكيسو كوابي ساعات جعت ناينقو أبيلو موبايل نايدي أقوان تدولت مقبلت ناي موبايلو عبيتا مقدس كاز عبخاني ناي لبونات باب زهاب كاني تبل لعلمان نمزفوتها مزمور سلزخونت كسامع خبل مقبالي أبيوه كالا اجزيت أوعيت مس جابرت جن عينون دحاسي ناب سكرين جت وتأمته سمهار يا تدول نيرة مرحبا سمهار كمي حديركي أتادك أسي كسا موبايل كدوي لا مسمعت السندك إسكا نو سمعي عندي تا مزمور مقبل الدسيلات نخسمع قبل تقاريتاتني مسبلا نسخاس كأن بين خيخة تسبل كرسي تبيك الله أتلون جني مسبلته بقى سمهاري بزاهو يلوا تليفون عطوه سمهار كاب عداغاز جزازات تنجرا مسقانطا سغا قريبا قرص عدالوت دياقون جنا خياتو خلو عبيت سمهاري نايلو ما انت تصفحس فريت تشانا زلوا ودياتناكو بلا الناس حقه كم تنبر بلي عمس ودو أقدم زربات جمرت سمهار يانيرا دق جزاء أقدم النقعزة زخون نبرت جزاء نابشق عربي مسكدا أيتملسان نديقون نبينو خات الزاروت حسس لزنا برد ما نزع عدل كتكمل لا مريضة ديقون حوي بزعبات مال استبهالنا يون تيوسينكا بلتو ملسو ختسمع اندا تربزت سمهاري دارك خيدك اسكي حديرة تفلتي كم لومو موسان تسان كلها معلت قائمات ميتفلتت تميلا خيب القس مسحواتي كباسي نسو زبول نفيك مرأح قبر دما فتسيم كازي حسابي لعلو خلو دما نسخن تختكن كارتون كتسلمتنيا نام نبر هواتي كمل لز قبر كيو تعري سمهار حفتي بغا لز قلت ايكونن سلازي بدحري اخذ له مثلا بلا سمهارون ويودا افاوصي اتزاربو لمبر كاب دياقون مفلاي عقب يخوينوا
ካብ ገዲፋቶ ተኸይድ ምስኡ ኣብ ካርቱም ምትራፍ መመረጸት ግን ኩሉ ከም ዝደለኻዮ ከም ዘይከውን ስለ ትፈልጥ ብዓብዩ ድማ ጾር ስድራ ስለ ዘለዋ ኤውሮጳ ኣትያ ስድራ ክትሕግዝ ከም ቀዳማይ ዕላማ ሰሪዓቶ ስለዚ ክትገብሮ ዝግባኣ ነገራት እንተልዩ ንዲያቆን ኣሚና ምጽኣ ከም ዝገስ ክትገብር ጥራይ ነይሩዋ ስምዓኒ ሞ ዲያቆን ሓወይ ትምልካ ተበጊስካ ምስ ኣሕዋትካ ክትበኣስ ኣይትኽእልኒ ኢኻ ንሳቶም መገዲ ሊብያ ስለ ዘፍርሖም እምበር ኤውሮጳ ጸሊኦም እኮ ይኮኑ ስለዚ ኣምላኽካ ኣቢካ ምሳና ተበገስ ናይ ሓደ መንገዲ ምሳና ተቐርቂርካ ትኸይድ ናይ ባሕሪ ድማ ከይፈትዎ ከፍልዎ እዮም ሕጂ ዲያቆን ሓወይ ኣብ መንገዲ ኸማን ሓውና ትኾነና በለቶ ሰምሃር ምሕጽንታ ብዘሰነየ ቃላት ሰምሃር ሓፍተይ ከቢድ እዩ ዝነገር ኩሉ ግዜ ምስ ኣሕዋትካ ስድራኻ ተሰማሚዕኻ ትገብሮ ነገር ኣምላኽ ይሕወሶ እዩ ብገዛእ እዋኒንካ ንነብስኻ ጥዕመካ ኢልካ ትገብሮ ነገር ግን ኣምላኽ እውን ኣይፈትዎን እዩ ምስ በላ እሞታ ዲያቆን ሓወይ መወዳእትኡ ኸ እንታይ ክትከውን ሰምሃሬ ቀስ ጌራ ክረድኦም እየ ቢዝነስ ሓጢኣት ምዃኑ ኣነ ድማ ከምዘይውዕሎ ምስ ፈለጡ ከበግሱን እዮም ስለዚ ቁሩብ ዓቕሊ ከድልየኒ በላ ጽቡቕ ሓራይ ምብጋስካ ዘይተርፈካ እንተኾይኑ መዓስ ብዘየገድስ ብሓንሳብ ኢና ንብገስ ኣነ መደበይ ሰሪ ዘየ ኣለኹ ክጽበየካ እየ በለት ብስምዒት ኖ ሰምሃር ሓፍተይ ከምኡ ክትብሊ የብልክን ምእንታይ ክትብሊ ፕሮግራም ክፋሕ ከተብልዮ ጽባሕ ንጎ ከይጣዓሰኪ በላ ኣይጣዓሰኒ ድሓር ከዓ ንኣኸይለ ዘይኮንኩስ ንነፍሰይ ክሕሸኒ ክብለ በቃ ካባኻ ክፍለ ይደልኒ ነዋርሕ ሓውሽጣ ተደጊሉ ዝነበረ ስምዒት ሃንደበት ፈንጀረቶ ሰምሃረይ ኣይንፈላለን ኢና ብኣካልታት ተፈላለና ብመንፈስ ግን ብሓንሳብ ኣለና ኢሉ ዘረብኡ ከይወድአን ከሎ ኣነ ግን ዋላ ብኣካል ክንፈላለ ይደልኒ ዲያቆን ሓወይ ምናልባት ንዓይ ክብረተይ ንዓኻ ድማ ስምዒትካ ዝተንክፍ ክኸውን ይኽእል እዩ ወይ እውን ዘይተጸባኻዮ ነገር ግን በቃ እቲ ሓቂ ክነግረካ ኣነ ካብ ልበይ ዘፍቅረካ ካባኻ ሰዓት እውን ትኹን ክፍለ ይደልኒ በለቶ ዲያቆን ኣቤል ልቡ ህርመታ ክትውስኽ ተፈለጠቶ ኣፉ ከይከፈተ ከሎ ዲያቆነይ ክብረትካ ይትንክፈካ ይህሉ ይኸውን ዲያቆን ክንስኻ ብዘይ ኣገባብ ከም ወዲ ደገ ኣፌ መሊአ የፍቅረካ የኽብለካ ከለኹ ክብደቱ ይርዳእኒ እዩ ግን በቃ ክትርዳእኒ ከኣልካን ነዊሕ ተጸቤካ ህርመት ልበይ ክሰምዖ ይከኣልካን ሕጂ ድማ መልስኻ ብዘየገድስ ብጣዕሚ ዘፍቅረካ ኢላ ገዲፋቶ ናብ መደቀሲ ክፍላ ኣተወት ዲያቆን ዕንዲሉ ተሪፉ ነገራት ተሓዋዊሶም እዮም ሃንደበት ብድዲሉ ናብ መደቀሲ ክፍሊ ሰምሃር ኣተወ ሰምሃር ኣብ ዓራታ ወዲቓ ትበኪያ ነይራ ዲያቆን ክትበኪ ምስ ረኣያ ከብዱ ተገላቢጡ ሕሉ ንኡኽትን ከፍ ተሰምዖ ሰምሃር ስለምንታይ ትበኺ ኣለኺ ብኣምላኽ ግደፍዮ ንብዓት ሕማቕ ትምኒት እዩ ኢሉ ካብ ጅቡኡ ሰፍቱ ውፅኡ ንብዓታ ደረዘላ ገጽኩሞ ተሓፀቢ ህዲ ኢልና ክንዘራረብ ኢና ናይ ቆልዓ ስርሓይ ትስርሒ ብኻት ኣቋርፂ ሸቓቓት ያ ገጻት ሓፂባ ምስ ተመለሰት ንዕበ ዝኾኒ ኢሉ ኣብ ጎኑ ኮፍ ኣበላ ሰምሃሬ ኣምፂእኽዮ ዘለኻ ኣርእስቲ ቀሊል ኣይኮነን ኣዝዩ ከቢድ እዩ ፍቕሪ ዋላ እኳ እቲ ዝበለፀ ነገር ተኾነ ናትና ነገር ማለት ናይ ዲያቆናት ከመይ ምዃኑ ዝጠፍኣክ ይመስለንን ስለዚ ኣላህዋ ብስምዒት ዘይኮነስ ኮፍ ኢልና ክንዘራረብሉ ዝግባአና ጉዳይ እዩ
ስለዝኾነ ከዓ ሃዲእና ክንዘራረበሉ መሪፀ ስለዚ ዝሓተትኳ ሓንቲ ከይሓባኺ ብግልፂ ክትነግርኒ ኢላ በወኪ በላ ሰምሃር ሕራይ ብሰስምዕ ደኒና ርእሳ ነቕነቐትሉ ጽቡቕ ቅኒዕ ኢልኩም መናባይ ጠምቲ ሕፍረት ንግዚኡ ደርብዮ ምኽንያቱ መናብርተይ ክትኮነ ካብ ሓሰብኪ ክትሓፍርኒ የብልክን በላ ሰምሃር ድማ እታ መናብርተይ ክትኮኒ ትብል ቃል ልባ መሊሳ ብተስፋ ተመልአት ፍሽኽ ኢላ ከዓ ቀኒዓ ክትጥምቶ ጀመረት ሰምሃሬ ኣፍቃሪ ነይረክ ዶ እንተ ነይርኪ ኸመይ ይመስል ርክብኩም ኣሕፅር ኣቢልክ ንገርኒ ዓርኪ እኳ ኣይነበረንን ግን ዝፈትወኒ ኣብ ኤርትራ ከለኹ ነይርኒ ምስ በለት ማለት ኣይተረዳንን ዓርኪ ነበረንን ዝፈትወኒ ነይርኒ ከመይ ማለት ኪ ክልተ ርእስቲ እኮ ሰምሃር እስክብርህለይ በለ ዲያቆን ገጹ እስር ኣቢሉ ምናልባት ኣብ ቤት ትምህርቲ ዝጀመረ ፍቕሪ ናብ ካልእ ኣንፈቱ ቀይሩ ድንግልና ኣፈሪሳ ከይትኸውን ስግኣት ሓደረሉ ንሰምሃር ብዓይኒ ፍቕሪ ካብ ዝጥምታ ቀሊል ኣይገበረን እንተኾነ ዲቁንኡ ስለ ዝኸበዶ እግዚኣብሔር ይፈልጥ ኢሉ ኣብ ውሽጡ ዓቕሮ ይወሲኑ ብዘይክእውን ድንግል ምዃናን ዘይምዃናን ብዘይካ ንሳን ኣባት ነብሳን ዝፈልጦ ስለዘየለ ምናልባት እንታይ ኣምፅኦ ኣፈይ ዝፅየቕ ብምባል ናተይ ዝበላ ኣምላኽ ክህበኒ ዝብል እምነት ኣሕዲሩ ክዕገስ ይወሲኑ እንተኾነ እዛ ዝፈትወኒ ትብል ሓረግ ንምርድኡ ኣፀጊማቶ ውሽጡ ፍርሓት ኮረ ተፈለጦ ኣብ ከምዚ ህሞት ከሎ ከዓ ሰምሃር ማለተይ እቲ ወዲ ብጣዕሚ ዝፈትወኒ ነይሩ ቀጻሊ እውን ይሓተኒ ነይሩ እዩ ሓቂ ሓሻን እውን ኣይፀልኦኒ ነይረ ግን ቆልዓ ስለ ዝነበርኩ ትምህርተይ እውን ገና ስለ ዝነበርኩ ከይዕንቅፈኒ ኢለ ኣብዮ ምስ በለቶ ኣትሰምሃር እንታይ ኣምፅኦ ዝኹሉ ኸለል ኣገዳ ኣቢልኪ ዓርኪ ነበረንን ዘይትብሊ በላ ኣዕሚቑ እንዳስተንፈሰ እሞ ሕጅስ ኢሉ ዘረብኡ ከይወድአን ከሎ ብኡ ትጠራጠር በለቶ ከምስ እንዳበለት በለ ሕጂ ፀኒልክ ስምዕኒ ዘዕልለክለኒ ብድሕሪኡ ናብ ውሳኔ ንኣቱ በላ ሰምሃር ዘረብኡ ክትሰምዕ እንዳተረበፀት ሓራይ ጽቡቕ ቀጽል በለቶ ሰምሃረይ ካብ ኤርትራ መውፅአይ ክነግረኪ ኢሉ ኣብ ህይወቱ ዘጋጠሞ ብምልኡ ሓደ ድሕሪ ሓደ ዘርዚሩ ነገራ ስለዚ ከዓ ካብ ሰብ ርሒቐ ጽምዋ መሪፀ በይነይ ዝኸውን ዝነበርኩ ዕድመ ንዓኺ ድማ ካብ ጸልማት ህይወት ኣውፂኽኒ እምበኣር ሕጂ ከይተሃወኪ ካብ ስምዒት ውፅኢልኪ ወስኒ ምሳይ ምስ ሓደ በላዒ መባእ ክትነብሪ ፈቓደኛ ዲኺ በላ መልሳ ከይሰምዐ ድማ ደሓን ሓሲብክ ንገርኒ ኣብ መደቀሲ ክፍለ ኣለኹ ኢሉ ብድድ በለ ሰምሃር ሓጎሳ ክትቋፃፀሩ ይከኣለትን ካብ ገዛ ክወፅእ እውን ዕድል ይሃበቶም ተሲኣ ጥምጥም በለቶ ዲያቆን ሓወይ ሕሉፍካ ንዓይ የገድሰንን እዩ ኣይኮነና ንኻባኻ ዘይሓይሽ ሓጢኣተኛ ኣምላኽ ከማን ብሕሉፍካ ይጣበፅብን እዩ ባዕልኻ ዘስተምሃርካኒ ድማ ኣምላኽ ኣብይ ኣለኻ እምበር ኣብይ ነርካ ይብልን እዩ ከምቲ ኣብ ዘፍጥረት ምዕራፍ 3:9 ኣዳም ኣብይ ኣለኻ ኢልዎ ዘሎ ብድጋሚ ዘለኻ እምበር ዝነበርካ የገድሰንን እዩ ዋላ እውን ሕሉፍ ህይወትካ እኮ ካብቲ ዝገበርካዮ ጌጋ
اتزحلفكايو سنة أقولقلت يبزح سلازي نسخا خمان دخمتي زي صباصبكاس أنا نزحنت أبسا خطمت دياكون حوي نسخا بكاي داخن سنة سرعتكن كاباي تبلت قولاي تسأننيخا أنا دن كما خاقيرو هيوانا وتغمتي كشفن اللي زغل سب كركواي كإلني كابا خاطر تفلي نتفقي ترفنني عالم كتوحت أنيا سلازي أنا قدو لها خملق نسخا دخمتي كتصور حراي بلني بلتو حاوس محس انتا وسيخا دياقون أعميقو دحر مستنفاس سامهاري رقز أنيا ديغي بلا نبقز أندات أمتا سامهارون عينو نات أمتت رأسانا أنا قتلو عينتا سلم لمنا بلت دياقون دما سحب أبلو حقفا بلا دياقون متحققهم كسكفو سلجمرة أطبقوا حقيف وزن براء داو قس بقس أفكي سخفنو جمرة سامهارجن حاجوس هم قطار سلزس أنتو نحاجوس نبعت ندا نبعت كابحفو موسى عبيت دياقون ولا قاوعي مسبحو سنتنبرة كم زعينت فتنجن أبهيو تقاتي يفلتني هاي سكول ناتا مهارن كله محوق أفكن زي فتزفلت أدك أخلاسو كسكف أويلن مسيني حقفو أبقان تنبرا نايلو مجن مس قابل بفولي بوتا زلوا مودما عبسموا بزي بقون ملكعنيا نخطرياتها بهق قرزو سلزخونت فرحي تسمعو قدم حجي تسمعي وزيفة للسمعي دما أبوشت أخوار جمرة شعوقن نسا حقيفاتو كلا نسو خيف النوا سكفتا غي سمع مولبا خي تتنكفلو بميلا كاب حقفا وطيو كافت أنا سيطان نمهدام كاب قدمي آخر حقي وسينو عب قدامي معلتم أمنقو أمزغانا حما نقر كم زي فتساما دادعي فلت أقوان تنبرة ناي سيطان نقر كم ود تبعتاي متأنسو حماك حسبتا خالة سامهارجن عبيتي كريستيان تخص كيساز عبيت مزمر عب رأسيوها قدوس قربان توسد فرحة أملاح زلوها سبسلة زغانت أمنقو أمنزفت أرحم مع حسابات نساخد قطو خم تخل ملو أمنت يزلوه سامهارون فقراوي حتى أبقى قليلو قبلو أيوز بالأمنت سلازين برا حاقو سامو قطار سلازيس آن التنبر نسقاو فتوت بهيقاتو يكونتن جن كنتي قويتا أمو على سبكاتو زبلو أنا جنا كلو نسبيتو رئيوز التمنى بلبو فتيمو عبا زمو أبلكم الله وانجيل ماتيوس معرف حمشتا فاض عسران شمانتن زبل صحف سلازلو بلبو خي بهقا ويكيتو بهقومو مانات حاتياتكو يكونن بزبل حسابيو دياقون نفسو خقت تأزوى السنة ممهرون كمعدو غلو دياقون ودي سيطان متالليو بميلان صلوت انت زي كوينو بخالو زي سنفت أريو مو مزاكي هوان بين غابتخونو اللوكزي كافلا وعلالكم منفساون غخون تعال وي تراخولو بوتا عب كبابيتي كريستيان يخون عب صمو سفرا كم منفساو زرحق عالما وعلى المزخون ولا قاب تقبار آيس حدكا عب لبخا كوفا حسابيز كزار الكايو سلازي ميلاز تحوصا كايدا تختال دياقون سلازو خونكو كفتاني باللين زي كونكا خطبل زلكاس نفتناي بميلا غوص أولن نزبل سنة حساب تغنات قال نايت الزفات هو ممهوري نيرو سلازين بار
ንሰይጣን ንምስናፍ ገለ ሜላ ክገብር ዝወሰነ ኩሉ ግዜ ዓቕሉ ክፀበ ከሎ ክፉእ ሓሳብ ክመጽ ከሎ ኮታስ ንህፁፅ ረድኤት ዝጥቀመላ ጸሎት ብሓንጎሉ ዝሸምደዳ ሓጻር ጸሎት ክደግም ጀመረ። ኦ ክርስቶስ ወዲ ሕያው ኣምላኽ ንዓይኒ ሓጽእ ባርያኻ ድኹም ዓቕሚ እሞ ርድኣኒ ካብ ውሽጠይ ክፉእ ሓሳባት ኣርሕቐለይ ብመንፈስ ከይደክም ስጋይ ከይመልከኒ ሓይል መንፈስ ካልኣኸለይ ትምኒት ስጋ ፈጺመ ኣብ ህይወተይ ሞት ከይዓጽድ ኣብ ፀጽባሕ ምግባረ ሰናይ መሃረኒ ንመጻወድያ ሰይጣን ብእሳታዊ ቃልካ ብተኸለይ ብልበይ ተዓጽየ ውድቀት ከይጽውዕ ስቡር ልቢ ሃበኒ ኢሉ ኣቡነ ዘበሰማያት ምስ በሰላመ ቅዱስ ገብርኤል መልአክ ደገመ። እዚ ኩሉ ክኸውን ከሎ ሰምሃር እውን ኣብ ሕቑፊ ዲያቆን ኮይና ናይ ምስጋና ጸሎት እያ ተብጽሕ ዝነበረት። ጸሎታ ውድእ ምስ ኣበለት ድማ ዲያቆን ሓወይ በዓል ፊዮሪ ምስ መጻ ናይ ደስደስ ጥዕምቲ እውን ከስትየኩም እየ በለቶ። ፍሽኽ ድሕሪ ምባል ተመስገን ኤልሻዳይ ኣምላኽና በለ ብልቡ። ሕጂ ግን ክወፅእ ኣነ ምስ ሓደ ዲያቆን ዓርከይ ቆፀር ኣለኒ በላ። ሰምሃር ብሓጎስ ገጻ በሪሁ ልባ ብሓጎስ መሊኡ ስለ ዝነበረ ንዲያቆን ኣፋንያ ገዛ ዓጽያ ጸሎት ከተብጽሕ ጀመረት። በዓል ፊዮሪ ንጉዕዞ ሰሃራ ዘድሊ መግቢ ዝስተ ከምኡውን ክዳውንቲ ገዛ እዚአን ምስ ተመልሳ ሰምሃር ገዛ ብጽፈት ኣለዓዒላ ናውቲ ቡንን ቀራሪባ ኣሰይ ጸሎተይ ሰመረ ኣሰይ ጸሎተይ ሰመረ ኣሰይ ጸሎተይ ሰመረ ኣሰይ ጸሎተይ ሰመረ ትብል መዝሙር ክትሰምዕ ጸንሓተን። ሰምሃሪኑ ናይ ደሓን እዛ መዝሙር ጸሎተይ ሰመረ በለታ። ፊዮሪ ሰሓቕ እናወሰኸት ሳሌሙን ዲያቆን ምስ በለት ሰምሃር ድማ ህውኺላ ይህሞ ዲያቆን በለታ። ክብገስ ወሲነ ኣለኹ ኢልክ ኸይከውን ኣይበለንን ግን ሎማዓንቲ ቡና ምሳና ክሰትያ ኸይለዮ ሓራ ኢልኒ ነይሩ መልሲ ኸኣ ሽዑ ንሰምዕ በለተን። ኣብ ከምዚ ኩነታት ከለዋ ደቂ ዓበይቲ ኣለኹ እንዶ በለን ዲያቆን ብደገ ጸኒሑ እንዳኣተወ መርሓባ ዲያቆን ኣለና ንዓኣቶ በለኦ። ሳሌም ድማ ዓመትካ ክትፈትወካ መዓትያ እንዳዘከርናካ በለቶ። ኩላቶም ድማ ክርትን ኢሎም ሰሓቑ። ሳሌመይ ዕድሜኻ ክነውሕ መዓት እዩ ዝበሃል በለታ። ሃይ ንሰራ ዘላ መሲልኪ